ዝሓልየልና ስድራ ቤት እግዚኣብሔር፣ ብድጋመ ነዚ ዝረኣየና ቅዱስ እግዚኣብሔር ኣምላኽና ክብሪ ምስጋናን ኣኽብሮት ውዳሴን ዘለኣለም ንዕኡ ይኹን። ሕራይ ካብዚ ብምቕጻል ናይ ህንጻ ኮሚተ ሓበሬታ ኣለዎም። ነቲ ዝህቡና ሓበሬታ ጽን ኢልና ንሰምዕ። ቅዱስ እግዚኣብሔር ኣምላኽና ቅዱስ ፈቃዱ ይኹን። ዘየብቅዓና፣ ከምዚ ኢሉ ከዓ እንኳዕ ብሓንሳብ ኣኸኸብ ኣቢሉ፣ ከምዚ ኢልና ፊት ንፊት ንራኸበሉ እግዚኣብሔር እንኳዕ ገበረና። ሎማዓንቲ ንህቦ ጸብጻብ ወይ ከዓ መግለጺ ይኸውን። ሻቕሎት ክህሉ ይኽእል እዩ። ብዛዕባ እዚ ናይዚ ቤተክርስትያን ምድንጓይ ከምቲ ዝተባሃሎ ስለ ዘይከደ፣ ኣብኡ ግን ኩላትና ዋላ ንሕና ስለ ዘይተራኸብናስ እቲ ንገብሮ ከማን ግልፂ ንክኸውን ንሰብ ወይ ከዓ እንታይ ክግበር ኣሎ ከም ንክፍለጥ ከቢድ እዩ ነይሩ ማለት እዩ። ንዑ ዝምልከት ሎማዓንቲ ንእሽተይ መግለፂ እዚ ቀሪብና ኣለና። ንሪኦ ዘለና ጸብጻብ ኮሚቴ ህንፃ እዩ ዝብል። ሎማዓንቲ ዕለት 31 ወርሒ 7 መን ከም ምዃንና ንክትፈልጡና ቅድም ዋላ በዚ ኣቃውማና ክንጅምር፣ ሚካኤል ያዕቆብ ሳሚ ይበሃል ኣነ ከም ኣቦ ወንበር ናይዚኣ ኮሚቴ ኣለኹ። ብርሃነ ዘውደ ምክትል ኣቦ ወንበር፣ ብእምነት ገብረ ህይወት ዋና ጸሓፊ፣ ፍስሃ ኣፈወርቂ ፋይናንሳ፣ ኢሳያስ ኣስመላሽ ናይ ምሸታዊ ርክባት ወይ ከዓ ናይቲ ክንራኸብ ከለና ኮኔክሽን ዝገብረና ኩሉ፣ ዑቕባይ መሓሪ ከም ኣባል፣ ያዕቆብ ቀሺ ኪዳነ ከም ኣባል፣ ዋላ ካብዚ ክሒዙ ከሎ ስጋብ ሕጂ ግን ኣስተዋፅኦ ምሳና ገብር ኣሎ። ደጀን ተኽሉ ከም ኣባል፣ ብጥዕና ፀገም ቁሩብተይ ካባና ተኣልዩ ኣሎ፣ ግን ኣብታ ኮሚቴ ስጋብ ሕጂ ኣሎ። ኣቦና ቀሺ ክንፈ ገብርኤል ቀለም ኣማኻሪ ካብ ሰበኻ ጉባኤ፣ ኣድሓኖም ተኽለ ሰንበት ኣማኻሪ ካብ ሰበኻ ጉባኤ። እዚኣ እቲኣ ኮሚቴ ትበሃል። ኩሉ ሻዕ ከዓ ክንእከብ ከለና መብዛሕትኡ ኣብዚ ናይ ፓንደሚክ ግዜ ወይ ኣብዚ ናይ ኮሮና ግዜ ብዙም ወይ ከዓ ብቴሌፎን እዩ ነይሩ ትርክብ። ስሕት ኢልና ከዓ ብኣካል ንራኸብ ኢና። ግን ፅቡቅ ተሳልጦን ፅቡቅ ማለትሲ ምርድዳእን እዩ ዘለና ማለት እዩ። ቅድሚ ሕጂ ቅድሚ 9 ወርሒ ዝኸውን እንታይ ከም ተገበረ ተገሊፁ ነይሩ እዩ ብዝተፈላለየ መገዲ። እሱ ከዓ እቲ መሬት ከም ተኸፈለ፣ እቲ መሬት ከም ተቐበልናዮ፣ ቁፅሪ 1 ሕጂ መሬት ከም ተኸፈለ ሚልዮን ክሮነር 150 ከ ኣለዋ ምእንቲ ናይቲ መኽፈሊ ዓይነት ማለት እዩ። ተቐቢልናዮ እቲ መሬት፣ እቲ ዝግባእ ናይ ገረብ ምቁርራፅ ገበታት ገይሮምልና፣ ንዑ ከዓ ክስራሕ ተጀሚርዎ ማለት እዩ። እንታይ እቲ ስራሕ ፅንሕ ኢልና ክንሪኦ ኢና። ንዑ ዝወፀ ገንዘብ ከዓ ስጋብ 444,878 ይኸውን ኣሎ ማለት እዩ። ሕጂ ቶታል ኣውፂእናዮ ዘለና ስጋብ ሕጂ ብዛዕባ እዚ ናይ ህንፃ ቤተክርስትያን ሲ ብናትና ወገን ንፈልጦ በዚኦም ናይ ህንፃ ማለት እዩ 1,444,878,000 ክሮነር ይኸውን ኣሎ ማለት እዩ። ኣብ ነጥቢ 2 እቲ ገረብ ምቑራፅን እቲ ናይ ስራሕ ፍቓድን ከም ተሳለጠ ንገልፆ ኣለና። እሱ ከዓ ቢግሎቭ ከም ዝበሃል፣ እቲ ቢግሎቭ ሕጂ ፍቓድ ስራሕ ተዋሂብና ኣሎ፣ ግን ምጅማር እቲ ስራሕ ግን ኣይተዋህበናን። ኣብኡ ከለኹም ነጥቢ 3 ከኣቱ እየ ማለት እዩ። እሱ ከዓ ብኸመይ እዩ ጠጠው ዝበለ ወይ ከዓ ንምንታይ እቲ ናይ ምጅማር ዘይተዋሃበና ዝብል ሕቶ ተልይና፣ ሕጊ እንታይ ዝብል፣ እቲ ኮንትራክተር ምስ ረኸብካ ወይ ከዓ ነቲ ገዛ ትሰርሓ ወይ ነቲ ቦታ ትሰርሖ ምስ ረኸብካ ናቱ መደብ ደውፅኦ ኣለዎ። ሕጂ ናቱ መደብ ምስ ፈለጠ እዩ ከምኡውን በሉ ካብዚኣ ሰዓት እዚኣ ጀምሩ፣ ክትጅምሩ ትኽእሉ ኢኹም ኢሉ ፍቓድ ድበና። ሕጂ እሳ ስታርት ብኸይድ ትበሃል በዚ ነዚ ዓዲ፣ እሳ ስጋብ ሕጂ ምስ ሓደ ኮንትራክተር ስለ ዘይወዳእና፣ እቲ ምኽንያታ ከዓ ስዒቡ ክመፅእ እዩ። ብኸምኡ ስጋብ ሕጂ ስታርት ብኸይድ ኣይተዋሃበናን ኣሎ ማለት እዩ። ብኸምኡ እቲ ናይ ስታርት ብኸይድ ዝበሃል ኣይተዋሃበናን ኣሎ ማለት እዩ። ኣብ መወዳእታ ቅድሚ ወርሒ መወዳእታ 2020 እንታይ እዩ ክግበር? እቲ መሬት ምስ ተቐበልናዮስ እንታይ ክንገብር ይግባእ? ንኮንትራክተር ነቕርበሉ ወይ ከዓ ንሓቶ። ሕጂ እሱ ከዓ ንዑ ርእዩ እዩ ከዓ እቲ ናቱ ዋጋ ዝሰደልና። ብኡ መጠን ናብ ሸውዓተ ሸሞንተ ዝኾኑ ናይ ፕሮጀክቴሪን ዝበሃሉ ክኢላታት በብክስታዮም በብሞያኦም ናብኦም ቀሪቡ ኣብዚኣ ቁፅሪ 4 ተገሊፁ ኣሎ። በዚሑ ኣብዚኣ ቁፅሪ 4 ዝበልናዮ ኩሎም ከምዚ ንሪኦም ዘለና ኣብዚ ታሕቲ ብቀለም ስማስ ዝተፃሓፈ ንገልፆም ኢና። ንዕኦም እቲ ስራሕ ተዋሂቡ እሶም ከዓ ዛዚሞም ነዚ ስራሕ እዚ ብዕለት 9 ወርሒ 4 2021 ንዓና ኣብ ኢድና ኣረኪቦምና ማለት እዩ። እሱ ምስ ተገበረ ዝግበር ነገራት ከዓ ናብ ኮንትራክተር ምብፃሕ እዩ ወይ ከዓ ናብቶም ኮንትራክተር ክሰርሑ ዝኽእሉ ካምፓኒታት ምስዳድ እዩ። እቲ መግለፂ እንታይ እዩ ዝብል ኣብኡ ከለና ኣብዚኣ ክሊክ እንዳገበርኩ ከርእየኩም እየ። ናይ መሬት ክንጅምር ተኮይንና ማለት እዩ። ኤሌክትሪክ ጀሚርና ኣለና። ናይ ኤሌክትሪክ ሕጂ ከምዚ ኢሉ ገፊሕ እቲ መግለፂ ግን ገፅ ክንደይ ሒዙ ኣሎ? 16 ገፅ ዝሓዘ መግለፂ እዩ። ሕጂ ናይ ኤሌክትሪክ ዝበሃል ከምቲ ናትና ልምዲ ቁርብተይ ንእሽተይ ፅሕፍ ኣቢሉ ወይ ስእሊ ኣቢሉ ዝውድኦ ዶ ኮይኑ ዝስምዓና ኸውን እዩ። ግን ስጋብ ክንድዚ ምፍልላይ ዘለዎ ናይ ስራሕ ስለ ዝኾነ እዩ ከዓ እቲ ስራሕና ንዓና በቲ ዝመስለና ክንብገስ ንፍትን ኣይከውንን። ሓድሽ መስርሕ ስለ ዘለዎ ንፈልጥ ክንከዶ ስለ ዘለና ሕጂ ከምዚ ኢሉ ናይ 16 ገፅ ዝሓዘ መግለፂ ዝሓዘ ማለት እዩ። ኣብ ነፍሲ ወከፍ ነናቶም ከዓ ከምኡ ዝሓዘ ኣሎ፣ 17 ዝሓዘ ኣሎ፣ 29 ገፅ ዝሓዘ ኣሎ። ሕጂ ናይ ህንፃ ናይ ገዛ ናይ ውሽጢ ገዛ ክገልፀልና ከለዉ 29 ክፍሊ እዚ ገፅ ዝሓዘ እዩ ማለት እዩ። እዚኦም ሕጂ እቲ ኣርሽቴክት ናትና ወይ ከዓ እቲ ሰኣላይ ናትና ወይ ከዓ እቲ ኢንጂነር ናትና ዝገበሮ እዩ። መግለፂ ምስ ናይ ሕግታቱ ዝተመጣጠነ ናይ 29 ገፅ ኣብዚ ገይርልና ኣሎ ማለት እዩ። ሕጂ ነዚ ኢና ነዝን ከም ወዲ ከምዝን ናይ ሸሞንተ ክፋላት እሶም ከዓ እንታይ እዮም? ኤሌክትሪክ፣ ኣርሽቴክት ክልተ ኣለዎ። እዚ ናይ ፋኛቱራን ቨንትላኹንን ሰለስተ ኣለዎ። ናይ ማርክ ኣለና ሓደ። ናይቲ መሬት ዝተፈተሸሉ ከ ኣለዎ። ሓደ ግዜ ኣቦና ገሊፆም ነይሮም እዮም በዚ ዩቲዩብ ገይሮም። ነቲ መሬትና ማይ ኣለዎ ድዩ እምኒ ኣለዎ ድዩ ብትሕቲኡ ዝፍትሽዎ ዩኒት ስካን ቴክኒክ ኢንደርሼኪንግ ዝበሃል ተገይሩ ናቶም ከ ኣሎ። ሕጂ ናይዚኦም ኩሎም እዚኦም ተደሚሩ ናብ ኣብቲ መግለፂ ናይቲ ህንፃና እንታይ ከም ዘድልዮ ተበፂሑ ማለት እዩ። እዞም እዚኦም ትሪኦም ዘለኹም እዚኦም ሸሞንተ እዚኦም እዮም። ሉፍት፣ ሮር፣ ኤል፣ ሩም ብስክሪብኒን፣ ቡስ ብስክሪብኒን፣ ምስኡ ከማን ማርክ ብስክሪብኒን፣ ኣድሚኒስትራቲቭ ፐርስክሪፕት ኣሎ። ኣድሚኒስትራቲቭ ፐርስክሪፕት ማለት ሕጂ እቲ ሕግታት ንዕኡ ዝውክሎ ማለት እዩ። በየናይ ዓንቀፅ እዩ ዝስራሕ እዚ ዝስራሕ፣ በየናይ ክስታይ እዩ ዝስራሕ እንዳበሉ ዋላ እቲ ማተርያል ካይተረፈ እንታይ ዓይነት ማተርያል ክሰርሕሉ ከም ዘለዎ መግለፂ ዝህብ እዩ። ሽዑ እቲ ኮንትራክተር ነዚ ርእዩ እዩ እቲ ናቱ ዋጋ ቆፂሩ ገለ ናባና ብክንድዚ ክሰርሐልኩም ኢሉ ዝግምተልና ማለት እዩ። ሕጂ ነዚ ንክንገብር ኢና ብዙሕ ግዜ ወሲድና። ብዙሕ ግዜ መውሰዲና ከማን ዋላ እኮ ከም ዝበልኩኹም እቲ ናትና ኣረዳድኣ ገዛ ተሳኢላ ኣላ ተወዲኣ ኣላ ክትስራሕ ጥራይ ዘለዋ ኮይኑ ዝስምዓና ነይሩ። ግን ዝጎድለና ነገራት ስለ ዝነበረ ክንምልእ፣ ዝጎድለና ዝነበረ ክንምልእ ግዜ መጢጡ ማለት እዩ። ግዜ ምስ መጠጠኸ ናብ ኮንትራክተር ክንወርድ ከለና እቲ ሓሳብ ክስታይ እዩ ነይሩ። ከምዚ ብጥቕልላ ከምዚኣ ዘላታ መሬት ክንህቦ ከምዚኣ ዘለዋ ሰሪሑ ከዓ እሱ ወዲኡ ከዓ እቲኣ መፍትሒ ክበና እዩ ዘሎ እቲ ሓሳብ ነይሩ ማለት እዩ። ወይ እቲ ድልየትና ነበረ ማለት እዩ። እዚ ግን ፅንሕ ኢሉ ኣብቲ ናይ ጨረታ ምስ መፃና ምስ ረኣናዮ ምስቲ ናይ ዓቕምና ዝመዛዘን ኮይኑ ቁሩብተይ ኣይረኸብናዮ ማለት እዩ። ስእልታት ኣሎ ኣብዚ ናይቲ ተበፂሕዎ ዘሎ፣ ኣብዚ ስእልታት ኣሎ ኣብዚ ክንሪኦ ዘለና እቲ ቤተክርስትያን እንታይ እዩ በፂሕዎ ዘሎ። በዚ ብቐዳማይ ገረብ ዝቆረፅናሉ ኣብዚ ጥቓ እዚኣ ቀያሕ ገዛ ንሪኦ ዘለና ዝቆረፅናዮ እዩ። ብኡ እቲ መእተዊ ናይቲ ቤተክርስትያን ወይ ናይቲ መሬት። ብተዘዋዋሪ መገዲ ከዓ እዚ ትሪኦ ዘለና ሕጂ እቲኦም ዝሰርሑ ሰባት ዓቐን ናይቲ መሬት ገይሮምልና ዘለዉ እዩ። ዋላ እቲ ናቱ ደረት ዋላ እቲ ናቱ ደረት ኩሉ እዚ ንዕኡ ዝምልከት ዝተገበረ ቁፅሪ እዩ። ንዑ ዝምልከት ተገበረ ስእሊ እዩ። እዚ ከዓ እቲ ብቐዳማይ ዝገረፅናዮ ገረብ እዩ። ሕጂ ብዚኣ እያ ዘላ እቲኣ መእተዊት ናይቲኣ ቤተክርስትያን። በዚኣ ኢና ናብቲ ካንሸሎና ንኣቱ ማለት እዩ። ዝተገበረ ጨረታ ናብ ሸሞንተ ካምፓኒታት ተሰዲዱ ብናትና ፕሮጀክት ሒዝልና ዘሎ ዮን ሆግባር እዩ ዝበሃል። ካብዞም ሸሞንተ ግን ሰለስተ ጥራይ እዮም ኢንትረስት ገይሮም፣ ማለተይሲ እዋ እዚ ነገር እዚስ ክንቆፅሮ ንደሊ ኢና፣ ክንሰርሖ ንደሊ ኢና ኢሎም እቲ ናትና ፋይላት እዚ ኩሉ ዘቕረብናዮ ናይ ሸሞንተ ኣካላት ዝወሰድዎ ማለት እዩ። ንዑ ወሲዶም ካብ ሰለስተ ከዓ ክልተ ጥራይ እዮም ዋግኦም ኣቕሪቦም። እቲ ሳልሳይ ገዲፍዎ ማለት እዩ፣ ኣይቆፀረን፣ ኣይሃበን ዝለዓለ ዋጋ። ክልተ ካምፓኒ ተወዳዲረን ናተን ቁፅሪ ገንዘብ ብክንደይ ከም ዝስራሕ ኣቕሪበናልና ኣለዋ። እሱ ዘቕረብኦ ከዓ እዚአን እየን። ትሮምስቪከን 14 ሚልዮንን 350፣ ኣብቲ ሽም ተጋግዮም ኣለዉ። እዚ ትሮምስቪከን 14,350,000 ኢንክሉሲቭ ሞምስ፣ ማለት እቲ ናይ ግብሪ ናይ መንግስቲ ኣይኣተወን ማለት እዩ። እሱ ከዓ ምስ ግብሩ እንድሕር ክንሓስቦ ኮይንና ዳርጋ 18 ሚልዮን ይበፅሕ ማለት እዩ ብሓፂሩ። ናይ ትሮምስቪከን 17,937,500 ይኸውን ምስ ግብሩ ማለት እዩ። ናይ ኣቶኩስ ከዓ 14,900,000 ናይ ኢዶም ኢሎም ፕሉስ ሞምስ 25 ፐርሰንት ክንደይ ይኸውን? 18,625,000 ክሮነር ይኸውን ኣሎ ማለት እዩ። 25,000 ክሮነር ይኸውን ኣሎ ማለት እዩ። ሕጂ እዚ ዝተገምገመ ቅድሚ ሕጂ መጀመርታ ገምጋም ቅድሚ 2 ዓመትን ገለን ዝነበረ 12 ሚልዮን ነይሩ። ድሕሪኡ በዚኦም ኣድቂቖም ዝቆፅሩ ነቲ ስእሊ ምስ ወሰዱ፣ ነቲ ብስክሪን ምስ ወሰዱ ዝቆፀርዎ 14 ሚልዮን ዳርጋ ኣምፂኦሞ ነይሮም። ኤግዛክት ክንዛረብ ኮይና 11,113,000 ኢሎም። ሞምስ ተወሲኽናሉ 13,892,000 ይኸውን ኣሎ ማለት እዩ። ዳርጋ 14 ንበሎ ሓፂሩ። ምስዚ ደይመዛዘን ኮይኑ ምስቲ ዓቕሚ ናይዚ ቤተክርስትያን ዘለና ምስቲ ትፅቢትና ዝነበረ ኣብ 8 ብ10 ሚልዮን ጥራይ ክንውድኦ ነዚ ስራሕ እዚ መመኽነይታ ናይዚ በዚ ፓንደሚየት እቲ ንብረት ናይዚ ናይ ህንፃ መስርሒ ዳርጋ 100 ዕፅፊ ወሲኹ ዘሎ። ሕጂ በዚ ዝቆፅሮ ዘለዉ ግዜ ሕጂ እዚኦም ክልቲኦም እዚኦም ሓደ ናይ 90 መዓልቲ ዕድል ሂብና ኣሎ መልሲ ክንህቦ፣ ሓደ ከዓ ናይ 30 መዓልቲ። ብሕጊ 90 መዓልቲ ይኸውን ዝግብኦ ነይሩ። እቲ 30 ዝበለ እንታይ ኢሉ? ምስዚ ዘሎ ኩነታት ናይ ንብረት ህንፃ ቁሩብተይ ንሕና ክንተኣማመን ኣይንኽእልን ኢና። ብኸምኡ መሰረት ከዓ ናይ 30 መዓልቲ ጥራይ ዕድል ክንህበኩም ኢና ኢሎም ኣለዉ ማለት እዩ። ብኸምዚ ደረጃ እቲ ስትራቴጂ ናይ ቶታል ኢንተግራተር ወይ ከዓ ጥቕሉል ሓደ ኮንትራክት ክሕዞ ነዚ ስራሕ እዚ ዳርጋ ንዓና ተስፋ ኣቑሪፅና ማለት እዩ ክብል ከለኹ ብኸምኡ ኣገባብ ከም ደይስራሕ ወይ ከዓ ዓቕምና ከም ደይ ምዃኑ ክንኣትዎ ንኽእል ኢና፣ ግን እቲ ናቶም ኣከፋፍላ ክነማልኦ ኣይንኽእል ኢና። ነቲ ገንዘብና መዓስ ከም ዝመፅእ ንሕና ንፈልጥ ኢና። በብተረኻብናሉ በብዝመፃና ኣብዚኦም ኣቦታት ደኺሞም ብሓገዝ ዝመፅእ ገንዘብ ስለ ዝኾነ መዓስ ከም ዝመፅእ ስለ ዘይንፈልጥ ከምዚ ኢልና ኮንትራት ንሕና ክንፍርም ኣይንኽእልን ኢና ኢልና ናብ ምንታይ ወዲቕና ኣለና? ሕጂ ሓድሽ ስትራቴጂ ናብ በበይኑ ምስራሕ። እንታይ በበይኑ? ቅድም መሰረት ክንገብር፣ ደሓር እቲ ገዛ ጠጠው ከነብሎ፣ ሳልሳይ ደረጃ ከዓ እቲ ናይ ውሽጢ ፊኒሽንግ ዝበሃል እሱ ክንግበር። እዚ ከዓ በብድመፀ ገንዘብ ናትና ብኡ ጌርና ንክንሰርሖ መደብ ጌርና ኣለና ማለት እዩ። ኦልሬዲ እቲ ናይ መሰረት ምስቲ ናይ ኮሙን ዝተዋሃበና ገደብ ናይ ዕድላት እቲ መሬት ምስ ተቐበልናዮ ኣብ መንጎ 9 ወርሒ ስራሕ ክንጅምር ኣለና፣ ኣብ መንጎ 2 ዓመት ከዓ እቲ ገዛ ጠጠው ክብል ኣለዎ ድብል ዕድላት ስለ ዝሰብብ ዘሎ እቲ ናይ መሬት ሕጂ ኣብዚ ዝመፃ ዘለዋ 2 ወርሒ ተወዲኡ ክስራሕ መደብ ጌርና ኣለና። ኦልሬዲ ናብ ኣርባዕተ ካምፓኒ ናይ ከምኡ ጥራይ ደኣ ዝሰርሓ ንኣሽቱ ናብአን ሰዲድና ኣለና። ካብአን ከዓ ዋጋ ክመፃልና ብክንደይ ከም ዝሰርሕኦ ንዐን ኣወዳዲርና ናብ ሓደ ክንህቦ ከም ምዃንና ኣብኡ ደምዲምና ወዲእና ኣለና ማለት እዩ። ሕጂ ንዓና ብጣዕሚ ዝፅግመና እዩ እቲ ክትረዳዳእ ከለካ ምስኦም። እንታይ ዝፅግመና ዘሎ? ክንደይ ዓቕምኹም ኣይንፈልጥን። እንታይ እዩ እቲ ብኸመይ ደረጃ ከም ትሰርሖ ደሊኹም ኣይንፈልጥን። ንምንታይ እዩ እሱ ኸዓ ኣብቲኣ ገንዘብ ሰብ ዝምርኮስ እዩ ኸዓ። እቲ ገንዘብ ሰብ ዘይሓዝናዮ እንታይ ኢና ኢልና ኣፍና ክንከፍት ይኸብደና። በል በል ደሓነይ በዚ ከፍትኑ። እዚ ኸዓ ግዜ በልዕ ከም ምዃኑ ክንፈልጥ ኣለና። ዋላ እቲ ገንዘብ ከማን ክንቁጥቦ ኢና ንሓስብ ዘለና። ቅድሚ ዓመትን ገለ እንተንሰርሓሉ እዚ 4 ሚልዮን ዶ 5 ሚልዮን ዘሎ ኣብ ጁባና ዋግኡ ፅቡቕ ምሃበ ነይሩ ማለት እዩ፣ ወይ ከዓ ፅቡቕ ውፅኢት ምሃበና ነይሩ ማለት እዩ። ሕጂ ግን ድሕሪ ምስ ወደቐ እቲ ገንዘብ እቲ ሹቅ ከዓ ምስ ዓበየ ንሓስብ ኣለና። ሕጂ እቲ ገንዘብናስ ክንዲ ናይ 3 ሚልዮን ክስራሕ ዝግብኦ ናይ ሚልዮን ገለ ዓቕሚ እዩ ዝስራሕ ዘሎ ኮይኑ ይስምዓና ማለት እዩ። ሕጂ እቲ ወሲንና ክስታይ ምግባርና ዋላ ብመንግስቲ ተገዲድና ኢና። ካልኣይ ነገር ከዓ ንሕና በቲ ንዓና ዓቕምና ዝኾነ ደረጃ ጌርና ነንእሽተይ እናሰራሕና ክንከይድ ከምኡ ኣብዚ ዛዚምና ኣለና ማለት እዩ። ቅልጥፍ ዝበለ ሓበሬታ እዩ። ቁሩብተይ እቲ ምድላው ሕፅር ስለ ዝነበረ እዚ ትሪእዎ ዝፀናሕኩም ናይ ክስታይ ኣጋጢሙ ኣሎ። ግን እንታይ ክብል ደልየ ዘለኹ ኣነ፣ ህዝቢ ነዚ ነገር እዚ ናቱ ከም ምዃኑ ኣሚኑ ብገንዘብ ጥራይ ኣይኮነን። ሕጂ ናይ ገንዘብ ኣብዚ ንሕና ኣይኮና ክንዛረበሉ ዝግባኣና፣ ግን ናቱ ከም ምዃኑ ኣሚኑ እዚ ስራሕ እዚ ዝበቕዓሉ ነገራት ክሳተፈሉ ክግባእ ግቡእ እዩ። ዋላ ንዓና ጸቕጢ ክገብር ግቡእ እዩ። እንታይ ትገብሩ ኣለኹም? ኣብ ምንታይ ደኣ በጺሕኩም? ንምንታይ ደኣ ዘይነገርኩምና? ንምንታይ ደኣ ዘይውጽኢት ዘየምጻእኩምልና ኢልኩም ጸቕጢ ክትገብሩልና ንዓና ኣድላይ እዩ። ብምንታይ ከምኡ ድብል ዘለኹ? ነቶም ኣብኡ ዘለና ሰባት ብድኽመት ድዩ ብዕሽነት ድዩ ቁሩብተይ ግዜ እንዳመጠጥና ትም ኢልና ነቲ ስራሕ ኣብ ደክስታይ ክንውድኦ ንኽእል ኢና። ሕጂ እዚ መን እዩ ዝቆጻጸረና ንዓና? እዚ ህዝብና እዩ ዝቆጻጸረና። ህዝብና እዩ ዝሓትት። ኦኬ፣ ነዚ ከዓ ክፈልጦ ዝግብኦ ፈሊጡ ከዓ እሱ ክገብሮ ትሕግዞ ትኽእል እንተኮይኑ፣ ሕጂ ክኢላታት ክህልውና ኮኑ እዮም። እዚ ክንብሎ ዝፀናሕና ኮለልሲ ብትምህርቲ ደረጃ በፂሖም ዝኾኑ ሰባት ክህልውና ክእሉ እዮም። መፂኦም እሶም ኣብዚኣ እዚኣ ስጉምቲ እዚኣስ ኣይትኸውን እያ፣ በዚኣ ዳ ኣይትኸዱ ኢሎም ተትሕብሩና ከማን ሓደ ዓብዪ ተራ እዩ ንዓና ማለት እዩ። ሕጂ ብገንዘብ ጥራይ ኣይኮናን ነዚ ቤተክርስትያን እዚ ክንሰርሖ ዘለና። ንሕና ብጉልበትና ክንሰርሕ ንኽእል ኢና፣ ብሓሳብና ክንሰርሕ ንኽእል ኢና፣ ብፍልጠትና ከዓ ክንሰርሕ ንኽእል ኢና። ስለዚ ኣብዚ ኣነ መወዳእታ ክለዋወ ዝደሊ እቲ ህዝብና ብጀካ ናይ ገንዘብ ጥራይ ከይኮነስ ናይቲ ስራሕ ኣካይድኡ ከማን ሓቲቱ ነቲ ዘካይድ ዘሎ ሰብ ዝግብኦ ግቡእ ከም ዝገብር ዘሎ ንክፈልጥ ኣድላይ እዩ ማለት እየ። ብኸምኡ ከዓ ሓደ ነገር ዝመሃዝናዮ እኳ ከይኮነስ ዝሓሰብናዮ ኣሎ። ኣብ ነፍሲ ወከፍ ኮሙን ህዝቢ ኣኪብና ድቕቕ ዝበለ ካብኡን ሕቶን መልስን እንዳተቐበልና ድቕቕ ዝበለ ብዛዕባ እዚ እንታይ ከተግበርና ትሓይሽ ዝብል ሓሳባት ክንእክብ ምእንቲ ክንማኸር ናብ ነፍሲ ወከፍ ኮሙን ክንከይድ እዚኦም ግሩፕ እዚኦም ወሲንና ኣለና። ያና እዚኦም ናይ ሰበካ ጉባኤን ናይ ኮሚቴ ልምዓትን ከማን ምሳና ተሓዊሶም ነቲ ዘድልዮ ነገራት መግለፂ ክግበር። እዚ ከዓ እንታይ እዩ? ደቂቕና እስከ ኣብዚ ኩላትና ንርከብ ንኸውን ኢና ወይ ከዓ ካብ ነፍሲ ወከፍ ኮሙን ሰለስተ ኣርባዕተ ዝኾኑ ወይ ሓሙሽተ 10፣ እዚ ከዓ እኹል ኣይኮነን ነቲ ህዝቢ ክንፈልጦ። ክንዘሮ ከለና ገዛ ገዛ ንዘሮ ኣለና ናይ ልምዓት ማለት እዩ። እቲ ሓበሬታ ክንህቦ ከለና ግን ይሓፅር ኮይኑ ስለ ዝስምዓና ዘሎ ንሕናስ ከይድናስ ብዛዕባ እዚኣ ጥራይ፣ ብዛዕባ እዚኣ ህንፃ ጥራይ ኢና ንክንዛረብ። እዚ ህንፃ እዚ ብከምዚ ይዕንቀፍ ኣሎ፣ ብከምዚ ይምዕብል ኣሎ እሞ እንታይ ተግበርና ይሓይሽ ኢልናስ ምስ ህዝብና ክንማኸር ኣለና ስለ ዝበልና ኣብ ነፍሲ ወከፍ ኮሙን ሓውና ብእምነት ተወሓደ ክልተ ሰብ ገይሩ ኣሎ። እሶም ከዓ በዚ ናይ ቤተክርስትያን መልእኽቲ ዝስደደሉ ሽሞምን ቴሌፎኖም ክንሰደኩም ክንፍትን ኢና። ኩላትኩም ኣብ ነፍሲ ወከፍ ኮሙን ዘለኹም ምስኦም ኮንታክት ጌርኩም መዓስ መዓልቲ እዩ ንእከበሉ። ሕጂ ብስተሽን ኣበይ ክእክቡና እሶም ባዕሎም ይምህዝዎ። ኣብ ነፍሲ ወከፍ ኮሙን ከዓ ኣበይ ኣድራሻ ድዮም ኣብ ገዛ ድዮም ክእክቡና ከከም ብዝሒ ናይቲ ህዝቦም። ግን ምስቲ ህዝቢ ተራኺብና ብዛዕባ እዚ ኣዕሚቕና ሓደ ራእይ ዘለዎ መሰረታዊ ዝኾነ ነገር ክንምስርት ንፍትን ኢና ማለት እዩ። እዚ ከዓ ኣብዚ ዝመፅእ ዘሎ ወርሒ ወርሒ ንፍርዓ ክሳለጥ ተስፋ ኣለና ማለት እዩ። ካብዚ ቀፂሉ ዘለና ሓበሬታ የብለይን። ካባኹም ዝኾነ ሕቶ ተልዩ ብዛዕባ እዚ ዝሰማዕኩሞ ሕቶን ተልዩኩም ክንምልስ። ዝኾነ ዘይበርሃሉ ተልዩ እሞ የቐንየልና፣ ጸኒሕኩም ስለ ዝሰማዕኩምና ክብረት ይሃበልና። ንሕጂ ሲ ቤተ ክርስቲያን 15,000 ንኽንከፍል ክስታ ገይራትልና ነይራ። እቶም ዝኸፈልና ሰሊዓትልና ነይርና። እቶም ዝኸፈልና ከፊልና፣ እቶም ንኸፍል ዘለና እውን ንኸፍል ኣለና። ሕጂ እውን እዚ ንሪኦ ዘለና ናይ ቤተ ክርስቲያን ጉዳይ ሲ ገንዘብ ጥራይ እዩ ዘድልዮ ዘሎ። ስለዚስ ካልኣይ ግዜ ንኽስላዕ ሲ ተኽእሎ ኣሎ ድዩ ወይ ተትስላዕ ሲ ጽቡቕ ነይሩ እያ ነይራ እቲኣ ርእይቶ። ኣሕዋትና ሰባኺ ጉባኤ ሰሚዖማ ኣለዉ። እንድሕር ምልስዋ ኮይኖም ኣብ እቲ ዝጥዕሞም ክምልስዋ እዮም ማለት እዩ። ካብዚ ወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣቐዲመ ከምቲ ኣሕዋትና ክብልዎ ዝጸንሑ እንቋዕ ከምዚ ገጽ ንገጽ ኣረኣየና። ንሕና እኳ ሎም መዓልቲ እቲ ዕድል ማለት ቀንዲ ብዛዕባ ናይ ቤተክርስትያን ክዝረብ ኣለዎ ናይ ህንጻ ስለ ዝተባህለ ንሶም ክዛረብ እቲ ንዖም ተቢሉ ሕጂ ግን ተኸፊትልና ስለ ዘሎ ቀጻሊ ምርኻብ ክህሉ ይኽእል እዩ። ክህሉ ይኽእል እዩ ዘይኮነስ ክንገብር ኢና ማለት እዩ። ኣብታ ናይ ሓውና ርእይቶ እንድሕር ከነብል ኮይንና ንሕና ብዓቕምና ብዙሕ እዋን ብዙም ክንራኸብ ገለ ንፍትን ነርና። ኣብ ዝተፈላለየ እዋን እውን ተራኺብና ኢና። ዳርጋ ክልተ ግዜ ዕዉት ዝኾነ ናይ ዙም ኣኼባ ጌርና። ኣብኡ ኸዓ እዚ ዝበሃል ዘሎ ርእይቶ መፂኡ ነይሩ ማለት እዩ ናይዚ ሓውና ልክዕ። ሕጂ ኣብ ከመይ ንግበር ኢልና ምስ ተዛረብና ገሊኡ ደጊሙ ይሳላዓልና ዝብል ሓደ ሓሳብ ኣሎ። ካልኣይ ሓሳብ ከዓኒ እሞ ዋላ ወይ ከዓ ካብ ባንክስ በብውልቅና ንቤተክርስትያን ዝኸውን ክንልቃሕ ዝብል ከዓ ሓሳብ ነይሩ ማለት እዩ። ስለዚ ሕጂ ከምዚ ክንራኸብ እዚ ንሕና ብፍላይ ሳምሶም ትንክፍ ኣቢልዎ ነይሩ። ከምዚ ምስ ህዝቢ ተራኺብካ ኣይን መይን ክንበሃል ሲ ግዜ ኣይሓገዘናን ማለት እዩ። ብሓቂ ሓይሽ እዚ ናይ ኮሮና እንተደይመፅእ ነይሩ እዚኣ ቤተክርስትያን ቀደም ተሰሪሓ ምሃለወት ኢለ ኣነ ይሓስብ ብናተይ ርእይቶ ማለት እዩ። ብዙሕ ሓሳብ እዩ ዝመፅእ፣ ብዙሕ ናይ ኩሉ ማለት እዩ። ዋላ በዓል እቲ ናይ ክልተ ንግደት ኣሕሊፍና ኣለና። ብዘይ ከምዚ ኣብ ሓደ ንግደት ጥራሕ ኣታዊ ዳርጋ ፍርቂ ሚልዮን ገለ ኢና ነእቱ ነርና ኣብ ሓንቲ ንግደት ማለት እዩ። ሕጂ ንሱ ሓሊፍና፣ እዚ ኩሉ ሓሊፉ ሒዝና ነይሩ ማለት እዩ። ካብ ኩሉ ከዓ ሓሳብ ንሓሳብ ክንወሃብ ንኽእል ኣይነበርናን። እዚኣ ነጥቢ እዚኣ ካብተን ክልተ ተታሒዘን ዘለዋ ነጥብታት እያ። ስለዚ ናይ ሓውና ፅቡቕ ሓሳብ እዩ። ንሕና እውን ተዘራሪብናሉና። ሕጂ እዚ ዕድል ተረኺቡና ስለ ዘሎ ከምቲ ኣቐዲሙ ዝተባህለ ብዙሕ ግዜ ክንእከብ ኢና፣ ይህኒ ክንበሃል ኢና። ወላ በብኮሙኑ እንዳዞርና ኮሚተ ህንፃ ጥራሕ ዘይኮኑ ኩሎም እተን ካልኦት ኮሚተታት ሓሳብ ክህቡ እዮም። ኣብኡ ከዓ እቲ ዝሓሸ ከዋፃና ይኽእል እዩ ንብሎ ብኡ ጌርና ክንሰርሕ ኢና ማለት እዩ። ብኡ ኢና ክንከይድ። ከም ሓሳብ ግን ቅቡል ርእይቶ እዩ። ኣብኣ ከምታ እሱ ዝበላ ከዓ እቶም ኦኬ ተሰሊዑ ከፊልና ዘይወዳእና ኣለና። እቲ ናይ 15,000 ማለት እዩ። ሕጂ ኣብዚ ስለምንታይ ዘይወዳእና ገለ ክንብል ኣይንኽእልና። ዝተፈላለየ ሰብ ዝተፈላለየ ፀገም ኣለዎ። ገሊኡ ሰብ በብቁሩብ እንዳገበረ ፀገም እንዳበለ ዝኸፍል ኣሎ። ገሊኡ ከዓኒ ኣብ ሓደ እዋን ዝኸፍል ኣሎ። ቶታሊ ግን እቲ ናይ ምኽፋል ሕልናስ ክህልወና ኣለዎ ብሓፈሻ ማለት እዩ። ኣይትግደድን ኢኻ፣ ወላ በብ100 እንዳገበርካ ወላ በብ200 ሓላፍነት ናይ ኩሉ ሰብ ምዃና ግን ክንፈልጥ ኣለና። ብኸመይ ኣገባብ ይኸፍሎ እቲ ሰብ ናይቲ ሰብ ኩነታት እዩ ዝውስኖ፣ ከመይ መነባብሮ ኩሉ ነገር ማለት እዩ። እታ ናይ ምኽፋል ሓላፍነት ግን ንኩሉ ሰብ ብማዕረ እያ። ምክንያቱ እዚ ንመፅእ ርስቲ ንገብሮ ዘለና ነገር ስለ ዝኾነ ናይ ኩላትና ብሓላፍነት ከም ንኸፍል ክንፈልጥ ኣለና። እቲ ኣገባብ ኣከፋፍላ ከዓ ከም ዝጥዕመና ማለት እዩ። ድሕሪኡ እዚ ዳግማይ ምስላዕ ዝበሃል ሕጂ ከም ሓሳብ ተታሒዙ ኣሎ። ኣብ ዝመፅእ ግን ፅቡቅ ጌርና ተዘራሪብና ኩላትና ብሓባር ኮይንና ኢና ንውስኖ ማለት እዩ። ዳግማይ ዲና ክንስልዕ፣ እንታይ ዓይነት መንገዲ ኢና ክንጥቀም፣ ከም ርእይቶ ፅቡቅ ጌርና ሒዝና ኣለና። የቐንየለይ። እግዚኣብሔር ኣምላኽ ዓሚ ቅድሚ ዓሚ ወላ ደኣ ኩላትና ቤተ ክርስቲያን ኣይንምፃእ እምበር ከይደ ነይረ ተኸውን ስክትዚአን ተማፃቢዐ ምኾንኩ። ብሕላና ዝተማፃቢዕና ኢና ኩላትና። እቶም ዝተመባፃዕና መብፅዓና ንኸፍለሉ፣ እቶም ሕጂ ንኣፃባዕ እንህበሉ፣ ንዓመታ እውን እግዚኣብሔር ኣምላኽ ፍቓዱ ኮይኑ ተሰለጠ። ኣበይ ቦታ? ኣብታ ናህና ቅድስቲ ቤተ ክርስቲያን እንውዕለሉ። ዋላ ከምዚ ኣሕዋትና ክብልዎ ዝፀንሑ ሲ ልዳ እንድሕር በፂሑስ ዋላ ካብዚ ቴንዳ ልምን ኣቢልና ከዓ ክድን ክድን ኣቢልና ዓመታዊ በዓልና ንሕልፍ እንታይ ፀገም ኣሎ? እግዚኣብሔር ኣምላኽ እኮ ኣለ እዩ። ብልቢ ድሕር ለሚናዮ መፈጸምቱ ወርሒ 8 ንዓመታ ኣብ ቤተክርስትያንና ነውዕል ንኸውን። ስለዚ እቶም ዝተመጻባዕና መብጻዕና ንኸፍለሉ ኣሕዋትና ኣብዚኣ ሰናይት ኤደን ዓንደ ገርግሽ 5000 ክሮነር ትብል ኣላ። ሳሳይት ብርሃነ 1000 ክሮነር። ዕልልታ ውሕድ ይብል ኣሎ ኣዴታት። ጠሚቐን ዲኽን ጸሚእክን? እግዚኣብሔር ኣምላኽ ካብታ ዘላትና በረኸት ንሃቦ እሲ ሂብና፣ ካብቲ ዝሃበና ከዓኒ ንእግዚኣብሔር ኣምላኽ ዓቕምና ንሃቦ። ንዓመታ እውን ንጸንሕ ዲና ኣይንጸንሕን እግዚኣብሔር ኣምላኽ እዩ ዝፈልጥ እሞ፣ ኣብ እግዚኣብሔር ኣምላኽ ተወኪልና ዓቕምና ክንማጻባዕ ናይ እግዚኣብሔር ኣምላኽ ቅዱስ ፍቓዱ ይኹን። ዓሚ ክመጽእ እናበልኩ፣ እቲኣ ናይ መብጽዓ ግዜን ኣብ መገድን ቤተክርስትያን ስለ ዝነበረ ግን፣ ሕጂ እነኹ 1000 ክሮነር ትብል ኣላ ኣዴና፣ ክብረት ሃበልና። ሓውና ወልደንኪኤል 3000 ክሮነር። ኣቦና ኣቦይ ቀሺ ክንፈ ምስዚ ኩሉ ድኻሞም ላዕልን ታሕትን እናበሉ፣ ምስቲ ብዙሕ ስራሕ ዘይነበሮም፣ ግን ኣርኣያ ናይዚ ቤተ ክርስቲያን ስለ ዝኾኑ፣ 5000 ክሮነር። መዘምር ምስግና ናይ ዓሚ መብጽዓ 5000 ነይርኒ ኢሉ፣ 5000 ክሮነር። ማለትሽ ኣባይ ናይ ዓሚ መብጽዓ ነይርዋ 4000 ክሮነር። ኣቦታት ኣኸይዳ ደኺሙ ድዩ? ማማ ብስራት ኢሳቅ ናይ ዓሚ መብጽዓ ነይርዋ 5000 ክሮነር። ስድራ ቤት እንዳ ወልዱ 10,000 ክሮነር። ክብረት ሃበልና፣ እግዚኣብሔር ኣምላኽ ዘጥፋእኩሞ ዕጽፊ ገይሩ ይሃብኩም። ኣነ ከይኸውን ናይ ቤተ ክርስቲያን ስዊሽ 123670440 ኣላ። ኣዋ ስዊሽ ክንገብር ንኽእል ኢና። እግዚኣብሔር ኣምላኽ ይሓግዘና ንኹላትና። ሓውና ኣዶናይ ኪሮስ ምስ ሙሉእ ስድራ ቤቱ ናይ ዓሚ መብጽዓ ነይርዎ፣ 6000 ክሮነር ስዊሽ ገይሩ ኣሎ። ሄርሜላ 500 ክሮነር ወፈያ ገይራ፣ እግዚኣብሔር ኣምላኽ ኣብ ቤቱ የዕብዮ። ሮሰን ዘለዉ መንእሰያት ኣሕዋት 500 ክሮነር። እግዚኣብሔር ኣምላኽ ብጸጋን ጥበብን የዕብዮም። 123670440። ሓውና ዕቑባይ መሓሪ ምስ ሙሉእ ስድራ ቤቱ 5000 ክሮነር ክብረት ሃበልና። እዚ ኩሉ ድኻም ኣኼባታት ንምስራሕ ቤተ ክርስቲያን ላዕልን ታሕትን እናበሉ ኣብኡ ዝጠፍእ ግዜ ስርሖም ኣፍኪሮም ብገንዘብ ክትመን ከሎ፣ ደሓን ኣብ ምዝርዛሩ ኣየድልየናን ወይ ዝስንብዱ። ከምዚ እናገበሩ ግን ኣብ ምስራሕ ቤተ ክርስቲያን ኣብ ወፈያ ዝገብርዎ ዘለዉ ረኣይዎ፣ እግዚኣብሔር ኣምላኽ ኣብታ ቅድስቲ ቤቱ የንብሮም። ስድራ ቤት ሄኖክ መኮንን 2000 ክሮነር ስዊሽ ኣትዮም። ኣቦና ፍራይ 2000 ክሮነር። ንግሆ ንግሆ ቀዳም ቀዳም እንዳመጹ ቅዱስ ቃል እግዚኣብሔር እንዳስምዑና፣ ምስኡ እውን ተወሳኺ እንሆሎ ንምስራሕ ቤተ ክርስቲያን ላዕልን ታሕትን እናበሉ እግዚኣብሔር ኣምላኽ በረኸቶም የካፍለና። ዓመት መጸ ዓመታዊ በዓል መድኃኔ ዓለም ዘየቋርጹ እግዚኣብሔር ኣምላኽ ብጥበብን ብጸጋን ኣብዛ ቅድስቲ ቤታ የዕብዮም። ወድና ቤንሁር መኮንን ምስ ሓብቱ ቤሉል መኮንን 2000 ክሮነር። የሕዋትና በቲ ብውልቆም ክውፍዩ ጸኒሖም፣ በቲ ከዓኒ ኣብታ ሻሂ ክሰትዩ ከለዉ ከዓኒ እዛ ቤተ ክርስቲያን እዚኣ ከይተሰርሐሲ ቅሳነት የሎን ብምባል ሓውና ወልዱ መለስ፣ ፍስሃ ኣፈወርቂ፣ የዕብዮ ገብረየሱስ ናይ ሰለስቲኦም 10,000 ክሮነር። ድሙቕ ጣቕዒት። እግዚኣብሔር ኣምላኽ ጸጉኡ የብዝሓሎም። ብኮሚቴን ብዝተፈላለየን ስራሕን ኣብ ቅድስቲ ቤተ ክርስቲያን ዘገልግሉ ዘለዉ ኣሕዋት እዮም። ምስኡ እውን ተወሳኺ እንብሎ ንርኢ እሞ እግዚኣብሔር ኣምላኽ ዕጽፊ ገይሩ ይሃቦም። ወዱ ኣብ ክርስትና ዝሓወሰ ሓውና ቴድሮስ መለስ ምስ ስድራ ቤቱ 7,000 ክሮነር። ሓውና የዕብዮ ገብረየሱስ ኣቐድም ኣቢለ ክጽውዖ ጸኒሐ። ኣብዛ ዓመት እዚኣ መብጽዑ ሂቡ፣ ንዓመታ እውን እግዚኣብሔር ኣምላኽ ብፍቕርን ብስኒትን የጽንዓኒ፣ 5,000 ክሮነር ኢሉ ኣሎ። ድሙቕ ጣቕዒት፣ ድሙቕ ጣቕዒት። ማህሌት ብእምነት ሕጂ 2,000 ክሮነር፣ ንዓመታ ከዓኒ ብፍቕርን ስኒትን የጽንዓኒ ምስ ሙሉእ ስድራ ቤተይ 3,000 ክሮነር ይብለና ኣሎ። ህድኣት ፍስሃየ፣ እግዚኣብሔር ኣምላኽ ጥዕናን ዕድመን ሂቡ ንዘጽንዓኒ በታ ዓቕመይ 1,000 ክሮነር ትብል ኣላ። ዕድመን ጥዕናን ሃባ። ሃይለ ናይ ዓሚ መብጽዓ 2,500 ክሮነር ነይርዎ፣ ስውሽ ገይርዎ ኣሎ። ሓውና ዕጽፊ ገይሩ ይሃቦ ፈጣሪ። ሓፍትና ናይ ዓሚ መብጽዓ 2,000 ክሮነር፣ ወይኒ ሓፍትና 1,000 ክሮነር። ኣምላኽ ጸጊኡ የብጽሓልክን ደቅኽን ኣብዛ ቅድስቲ ቤት የዕብየልክን። ዜባ በረኸትን ዶታን በረኸትን 2,000 ክሮነር ሸሺሖም። ንዓመታ እውን 2,000 ክሮነር። ዓመት ዓመት መጺኦም ዝማጻብዑ ደቅና እዮም። ደቂ በረኸት ሓውና ኣዲኦም ኣብቲ ፋይናንስ ትሰርሕ ዘላ ሓብትና መዘምር ሰላም ካሕሳይ። ሓብትና ሰናይት ካሕሳይ ካብ የሎ 500 ክሮነር። ሓውና ፍረዝጊ ፈለጋ ካብ የሎ እውን እዚ 2,000 ክሮነር። ወልዳይ ገብረ እግዚኣብሄር 2,000 ክሮነር። ቢንያም ፍስሃየ 1,000 ክሮነር። ገባሪ ሰናይ 1,000 ክሮነር። ተወሳኺ ገባሪ ሰናይ 500 ክሮነር። ሳልሳይ ኣለና ገባሪ ሰናይ 1,000 ክሮነር። እግዚኣብሔር ኣምላኽ ዕድሜኦም ሙሉእ ገበርቲ ሰናይ ይግበርኩም። ኣዴና ማማ ብጫ 750 ክሮነር። ማማ ኣስሊ ንዓመታ ዕድመን ጥዕናን ሂቡ ብሰላም የጽንዓኒ መድህን ዓለም 3,000 ክሮነር። መግበና ኣማኑኤል ጓላ ንሓብትና ወይኒ ሎንግቪክ ኩነታት ትርከብ። ሎሚ መድህን ዓለም 2,000 ክሮነር፣ ንዓመታ ድማ ምሉእ ጥዕና ሂብኒ ኣብታ ቅድስቲ ቤት ከም ቀደመይ ምስቶም መሳተይ ኮነ መዝሙር ዘቕርበሉ ዕለት የምጻለይ 10,000 ክሮነር ትብል ኣላ። ዕልልታ። መዘምር ምስግና በዛ ጎነይ ዘሎ ዓንተወይ 5,000 ናይ ዓመታ መብጽዓ ነይርኒ ሂቡ። ሕጂ እውን ንዓመታ ብፍቕርን ስኒትን የጽንሓኒ። ወደይ ካብ ሰላም ኣብ ዝሓቕፎ የእትወለይ መድህን ዓለም 5,000 ክሮነር ይብል ኣሎ። ሓደ ስሙ ክጥቀስ ዘይደለየ ሓውና 3,000 ክሮነር። ሓውና ሳምሶም ያዕቆብ፣ ሚካኤለ ያዕቆብ፣ ሓዉ ወፂኡ ጸኒሑ ኣቦ ወንበር ናይ ክፍሊ ህንጻ፣ ድኻሙን ጻዕሩን ብገንዘብ ክትመን ከሎ፣ ተንፈልጦ ኩላትና፣ ገሌናስ ማኪናና ሸጥና ከማን መድህን ዓለም ምሃብና ኔርና። እግዚኣብሔር ኣምላኽ ንስድርኡን ደቁን ምሉእ ጥዕና ይሃቦ። ንዓመታ 4,000 ክሮነር። ኪዳነ ገብረ የሱስ ስዊሽ ተኸፊሉሎ 1,000 ክሮነር። ሓውና ተኪኤ ተኸስተ 3,000 ክሮነር። ሓውና ክፍለ ሰመረ 5,000 ክሮነር። እግዚኣብሔር ኣምላኽ ጸጉኡ የብዝሓሎም። ወትሩ ኣብዛ ቅድስቲ ቤተ ክርስቲያን እንዳተረኽቡ ብሓሳብ፣ ብግብሪ፣ ብኩሉ ነገር እንዳወፈዩ ዝኸዱ ኣያታትና እዮም እሞ እግዚኣብሔር ዕድመን ጥዕናን ይሃቦም። ኣምላኽ ብሰላም የጽንሓኒ። 500 ክሮነር ይብል ኣሎ። እዚ ቆልዓ ወዲ መን እዩ ኣይለለኽዎን። ሓውና ተስፋ ኣለም ተኽለ ሰንበት 2,000 ክሮነር ስዊሽ ገይሩሎ። ሕጂ ስድራ ቤት ቢንያም ተስፋ ሚካኤል 1,000 ክሮነር ኣትዩሎ። ሳምሶም ያዕቆብ ሓውና ንዓመታ ኣማጻብዕ ጸኒሑ፣ ሕጂ እውን 1,000 ክሮነር ስዊሽ ገይሩሎ። ሓውና ክፍለ ሰመረ ንዓመታ ሳይ ናይ ዓሚ ዝነበረ 500 ክሮነር፣ ፍረዝጊ ፈለጋ 2000 ክሮነር፣ ወልዳይ ገብረእግዚኣብሄር 2000 ክሮነር፣ ቢንያም ጸሃየ 1000 ክሮነር፣ ጋብር ሰናይት 1500 ክሮነር፣ ናያት 1500 ክሮነር፣ ተስፋኣለም ገብረጻድቕ 1100 ክሮነር፣ ሓውና ኣድሓኖም 5000 ክሮነር ኣታዊ ስዊሽ ገይሮም ኣለዉ። ጣቂት ዋና ጸሓፊ ናይ ሰበኻ ጉባኤ ቤተ ክርስቲያንና እዩ። ኣብ ንጥፈታት ቤተ ክርስቲያን ትርእይዎም ኢኹም፣ እንታይ ይገብሩ፣ እንታይ ይሰርሑ። ምስኡ ተወሳኺ እውን ከምዚ ከነተባብዖም ኣጆኹም ክንብሎምሲ ናይ ኩላትና እዩ። ገለ ብገንዘብ ጥራይ ይሰርሕ፣ ገለ ብጉልበት። ናይዚኦም ኣሕዋትና እዚ ግን ብጉልበት፣ ብገንዘብ፣ ብኹሉ ማለት እዩ። ዓስቢ ግን ካብ መን እዩ? ካብ መድኃኔ ዓለም እዩ እሞ መፈጸምታ እታ ቤተ ክርስቲያን ኢኹም መድኃኔ ዓለም። ወልዳይ ገብረእግዚኣብሄር ናይ ኣንተወይ ስዊሽ ሕጂ ኮይና ናይ መብጽዓ ኣይኮነትን፣ 2000 ክሮነር። ተስፋኣለም ገብረጻድቕ 1100፣ ገባሪ ሰናይ 1000 ክሮነር ስዊሽ ገይሩ ኣሎ። ገባሪ ሰናይ 500 ክሮነር ስዊሽ ገይሩ ኣሎ። ወልደሚካኤል ሰረቐ 2000 ክሮነር ናይ ዓሚ መብጽዓ ከፊሉ ኣሎ። ስድራ ቤት ሳሙኤል መድሃኔ ብሬኬ 6000 ክሮነር ኣታዊ ገይሮም ኣለዉ። ድሙቕ ጣቕዒት። ንመድኃኔ ዓለም ዘይከውን ገንዘብ ኣይሃበና፣ ደይሲ ሂብና ብዓቕምና ክንቦ። ሓውና ተክለ ሃይማኖት ንዓመታ 2000 ክሮነር። ሓውና ምስግና ኪዳነ 5000 ክሮነር። ሓውና ወልደሚካኤል ሰረቐ 2000 ክሮነር። ሓውና ገባሪ ሰናይ 10,000 ክሮነር። እግዚኣብሔር ኣምላኽ ዕጽፍን ድርብን ገይሩ ይሃብኩም። ስድራ ቤት ኣቦይ ፍራይ ንዓመታ 2000 ክሮነር። ሓውና ገባሪ ሰናይ ስዊሽ ገይሩ 2000 ክሮነር። ሓውና ተኸስተ ተኽለ ስዊሽ ገይሩ ኣሎ 2000 ክሮነር። ቤት ነጋሲ ማህረ ኣታዊ ብስዊሽ 3000 ክሮነር። ህድኣት ሃኪል 500 ክሮነር ናይ ዓሚ መብጽዓ። ሓብትና ወይ ሓውና ገባሪ ሰናይ 500 ክሮነር። ሓውና ጎይትኦም ተኸስተ 1000 ክሮነር። ኣልጋነሽ ባይረ 1000 ክሮነር። ሓብትና ህድኣት ሃኪል 1000 ክሮነር። ጅሮም መብራህቱ 1000 ክሮነር። ሓውና ጎይትኦም ተኸስተ ምስ ስድራ ቤቱ 3000 ክሮነር። ኢሳያስ ኣሽመላሽ 2000 ክሮነር። ካብዞም ናይ ህንፃ ቤተ ክርስቲያን ላዕልን ታሕትን ኢሎም ንምስራሕ ዝጽዕሩ ዘለዉ ኣሕዋትና እዮም። እግዚኣብሔር ኣምላኽ ጸጊኡ የብዝሓሎም። ሓብትና ወይ ሓውና ገባሪ ሰናይ 2000 ክሮነር። ሓብትና ወይ ሓውና ገባሪ ሰናይ 1000 ክሮነር። እዞም ኣሕዋትና ኩሎም ብስዊሽ ኣታዊ። መዘምር ሙሴ ክፍሊ መዝሙር ናይ ትምህርቲ ሰንበት መድኃኔ ዓለም ምስቲ ጋዕ ገልጠም 10 ግዜ ብትራንስፖርትን ገለን መፂኡ ቤተክርስትያን ዘገልግሎ እግዚኣብሔር ኣምላኽ ዕድመን ጥዕናን ሃበኒ። ንዓመታ 2000 ክሮነር ይብል ኣሎ። ገባሪ ሰናይ 2000 ክሮነር። ቅጽል ኣብላ ምስኡ ገባሪ ሰናይ ሓብትና 5000 ክሮነር። ጓልና ጓል ሓውና መርጌታ ስርያክ፣ ሶልያና ስርያክ ንዓመታ 3000 ክሮነር። ሓውና ደጀን ፈቶ ክፍሊ ፋይናንስ ናይ መድኃኔ ዓለም ቤተ ክርስቲያንና ምስቲ ዝደኽምዎን ዝጽዕርዎን ኣርኣያ ክንከውን ናይ ቤተ ክርስቲያን ኣለና። ገንዘብ ጥራይ ሃቡ ዲና ክንብል ክንህብ ከኣ ኣለና እንዳበሉ ምስ ስድራ ቤቱ ሕጂ 5000 ክሮነር፣ ንዓመታ ድማ 5000 ክሮነር። ፊሊሞን ሃብቶም ብስዊሽ 1000 ክሮነር። ሓፍትና ኣስቴር ልቺ ንዓመታ ዕድመን ጥዕናን ኣጥዒሙ ብሰላም ኣጽንሓኒ መድኃኔ ዓለም 3000 ክሮነር። ለተብርሃን ኣባይ ንዓመታ 2000 ክሮነር። ኩላትና ክንዝምር ኢና ሓንቲ መዝሙር። ንዓስ እውን ኣብታ ጎድና እያ ነይራ መስለኒ፣ 3000 ክሮነር። ኣምላኽ ዕድመን ጥዕናን ሂቡ የጽንሓየን፣ መብጽዐን የፈጽመለን። ሓፍትና ኣምለሰት ትስኪ ንዓመታ 3000 ክሮነር። ሓፍትና ገባሪ ሰናይ ስዊች ገይራትና ኣላ፣ 1000 ክሮነር። ኣምላኽ ዕጽፊ ገይሩ ይሃብኪ። ካብቲ እግዚኣብሔር ኣምላኽ ዝህበኪ ድማ ወትሩ ገባሪ ሰናይ ይግበርኪ። እግዚኦ አድኅን ሕዝበከ ወባርክ ርስተከ። ረአዮም ማረሎም እስከ ለዓለም። እግዚኦ አድኅን ሕዝበከ ወባርክ ርስተከ። ረአዮም ማረሎም እስከ ለዓለም። እግዚኦ አድኅን ሕዝበከ ወባርክ ርስተከ። ረአዮም ማረሎም እስከ ለዓለም። ወቀባ ለቤተ ክርስቲያንከ ቅድስት እንተ አጥረይካ በደሙ ለዋሕድ ወልድከ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ከመ ትኩን ማኅደረ ለነገሥት ወለመኳንንት ለዘመድ ንጹሕ ወለሕዝብ ቅዱስ ለመጻእክሙ ለተጋባእክሙ ለበላዕክሙ ሥጋሁ ቅዱሰ ወሰተይክሙ ደሞ ክቡረ ደመ ክርስቶስ ለእግዚአብሔር ጸባኦት በድንግል ኀልና ህትምት ወድንግል ሥጋ እግዚኦ መሐረነ። ምስለ ኩልክሙ። አሜን። እግዚአብሔር ይባርከና ክብርት በሰላም ስርየተ ይኩንና በአንድ በመንፈስ ኩሉ ኃይል በረከተ ኩሉ ምግባረ ምስም ኩሉ ምግባር ያግሰነ ውስተ ኩሉ ምግባር ሰናይ ደምረነ ስብሐ ወንስጋው ቅዱስ ወደሙ ክቡረ ጸጋ። ምእታውና ብሰላም ከም ዝነበረ እግዚኣብሔር ምውጻእና ብሰላም ይግበረልና። ኣውደ ዓመትና ይባርኽ፣ ኣውደ ዓመትና ይቀድስ። እግዚኣብሔር ብሞቱ ብስቅያቱ ብትንሳኤኡ ይበዘወና። ዝተቀደሰ ቅዳሴ ሓጢኣትና መደምሰሲ መንግስቱን ጽድቁን መውረሲ ይግበረልና። እግዚኣብሔር ብሰላም ብርሃነ መስቀሉ የብጽሓና። እግዚኣብሔር ፍቅርን ሰላምን ሓድነትን የውርደና። እግዚኣብሔር ንሃገርና ሰላም፣ ንህዝብና ሰላም፣ ንዓለም ምሉእ ሰላምን ራህዋን የውርድ። እግዚኣብሔር ዝበልዓኩነ ዘበሰማያት።